ሰላም ሰላም ቤተሰብ ከመይ ኣለኹም ከመይ ቀኒኹም ኣነ እግዚኣብሔር ይመስገን ሰላም እየ ከምታ ኣነ ሰላም ንዘለኽዎ ሰላም ክትኮኑለይ በዓልቲ ምልእቲ ተስፋየ ላይክ ሸር ሰብስክራይብ እናገበርኩም ንተተባብዑኒ ካብ ልቢ እናመስገንኩ ሓድሽትን ዝመፅኹም ደግሞ ሰብስክራይብ ብምግባር ቤተሰብ ኩኑ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ብሂል አበው ነፍሲ ወከፍ ሰብ ብዛዕባ ኃጢአቱ እንተትዝክር ብዛዕባ ናይ ብጻይ ኃጢአት ኣይመዘከረን። አባ ሙሴ ጸሊም እቲ ካብ ፈተና ዘሃድም ካብ እግዚአብሔር ዮ ዘሃድም። አባ ጳውሊ ሓንቲ ሕማቅ ቃል ንሓደ ጥዑይ ሰብ ጨካን ትገብሮ ሓንቲ ጽብቕቲ ቃል እውን ንሓደ ጨካን ሰብ ጥዑይቲ ትገብሮ። ቅዱስ አባ መቃርየስ ሓደ ሰብ ክሳዕ ዝናሳሕ ኣይጽልን እየ ዝብል እንተኾይኑ ብፍጽም ኣይክናሳሕን እዩ ምኽንያቱ ጸሎት ናብ ንስሓ ዝመርሕ በሪ ስለ ዝኾነ። አባ ቅዱስ ጎርጎርዮስ አባ ቅዱስ ቆርኔሌዎስ ጣዕሳ እታ እንኮ መንገዲ ንስሓ እያ። ቅዱስ ዮሐንስ አፈወርቂ ደቂ እቶም ክቡራት ኣቦታት ክትኮኑ እንተደሊኹም ንሳቶም ዝጽሓፍዎ እምበር ካልኦት ዝጽሓፍዎ ኣይትእመኑ። ቅዱስ አትናቴዎስ ቅዱሳት መጽሓፍቲ እንተ አንቢብኩም ንሳቶም ከመይ ከም ትነብሩ ከም ዘለኹም ክነግርኹምን ከድሕኑኹምን እዮም። ቅዱስ እንጦንዮስ ዕረፍቲ ነፍሲ ክትረክብ ዘወትር ቅዱሳት መጽሓፍቲ መምልካት ፍቶም። ቅዱስ ማረ ይስሐቅ ቅዱሳን መጽሓፍቲ ምንባብ ካብ ኩናት ኃጢአት ዝኽልክል ጽኑዕ ዋልታ እዩ። አባ ኢፌንዮስ መጽሓፍ ቅዱሳትን ቅዱሳን መንፈሳውያን ጽሑፋትን ዘየንብብ ሰብ ኃጢአት ምስ ዝገብር ኃጢአቱ ከም ዝገብር ኣይፈልጥን ክብደት ኃጢአቱ እውን ኣይስምዖን እዩ። ቅዱስ ማረ ይስሐቅ ንዘመናት ተስፋ ሲኢና ክንነብር ከለና ኣብ ምዉታት ዘመን ጎይታና መድኃኒና ኢየሱስ ክርስቶስ ሕይወትና መሊስልና ስለዚ ከነመስግኖ ኢና። አባ ሄርሞን ንርእስኻ ብኃጢአት ኣይትውቀሳ ንርእስኻ ምኽሳስ ትሕትና ኣይኮነን እቲ ዓብዪ ትሕትና ሰባት ክወቅሱኻ ከለዉ ምዕጋስ እዩ። ቅዱስ ስራኒዮስ ጸጋ እንተ ተዋሂበካ በቲ ዝተውሃበካ ጸጋ ኣመስግን ዘይተውሃበካ ጸጋ ክደሊ ኢልካ ነቲ ዝተውሃበካ ከይትስን። ማረ ይስሐቅ ወርቂ ኩሉ ብሓዊ ከም ዝፍተን ናይ ክርስቶስ ጸጋን ክብርን ከይተፈተኑ ምርካብ ኣይከኣልን እዩ። ዓለም ፈታንን እሳት ቀልጢፋ ይሓልፍ ኃጢአተኛታት ዝኣትዎ ገሃነም እሳት ግን ንዘለዓለም እንዳነደደ ይነብር። ቅዱስ ሚናስ ብመንፈሳውነት እንተ ደኣ ዘይነቂሕናስ ትኩስ ንብል እንተ ደቂስና ድማ እቲ ጸላኢ ዲያብሎስ ይመጽእ እሞ ባህ ዝበሎ ተኺለልና ይኸይድ። ቅዱስ ቆርኔሌዎስ ሳድሳዊ ወዲ ሰብ ስግኡን ወይ ኣካሉን ነፍሱን ዝተዋሃደ እዩ። ስጋና ወይ ኣካላትና ምግቢ እንተ ዘይተመግዩ ክንነብር ኣይንኽእልን። ነፍስና ድማ ጸሎትን መንፈሳዊ ፍልጠትን እንተ ዘይተመጊባ ምውቲ እያ። ቅዱስ ኤፍሬም ሴርያዊ ንኣምላኽ ኢልካ ደኣ ንሰብ ፍራሕ እምበር ንሰብ ኢልካ ንኣምላኽ
ንሰብ ኢልካ ንኣምላኽ ኣይተገልግል። ቅዱስ ዮሃንስ አፈወርቂ። ዓስብን ትሕትናን ፍርሃት እግዚአብሔር እዩ። ሃፍትን ክብረትን እዩ። ጥበበኛ ሰሎሞን። ኩሉ ድኽመታትካ ኣብ ቅድሚ እግዚአብሔር ደርብዮ እሞ እግዚአብሔር ድማ ሓይሊ ክኾነካ እዩ። ኣቦና ሙሴ ጸሊም። ቃላት ጥራሕ ኣየድልየናን እዩ። ኣብ ግዜና ምስ ደቂ ሰባት ብዙሕ ቃል እዩ ዘሎ እንተኾይኑ ዘድልየና ዘሎ ተግባር እዩ። ምክንያቱ እቲ ዘድሊ ፍረ ዘይፍሪ ቃል ዘይኮነሲ እሱ ዘፍሪ ዝርከቦም ቃላት እዩ። ኣቦና ቅዱስ ያዕቆብ። ምውደቕ ኣደማዊ እዩ። ካብ ዝወደቕካዮ ዘይምትሳግን ሰይጣናዊ እዩ። ቅዱስ ዮሃንስ አፈወርቂ። መከራ ኣየድልየንን እዩ ካብ ምባል ዝዓቢ ትዕቢት የለን። ኣቦና ቅዱስ ባስልዮስ። ብዙሕ ብምዝራበይ ብዙሕ ግዜ ተጣዒሱ ሱቕ ብምባለ ግን ተጣዒሰ እኳ ኣይፈልጥን። ቅዱስ አርሴኒዮስ። ኣብ ኣምላኽ ዘለካ ተስፋ ምእንቲ ከይተጥፍእ ተስፋኻ ኣብ ዓለም ኣይኹን። ቅዱስ ሙሴ ጸሊም። ካብ ብጽድቂ ዝምካሕ ጻድቕ ሰብ ስለ ኃጢአቱ ዝበኪ ዘማዊ ሰብ እግዚአብሔር ይፈትዎ። ኣባ ጊዮርጊስ ዘጋስጫ። ሓደ ጸልኣይ ጥራሕ ኢና ተዓዚዝና ንሱ ድማ ዲያብሎስ እዩ። ምስኡ ፈጺምኩም ከይትዕረቑ ምስ ሓውኩም ግን ኣብ ውሽጢ ልብኹም ፈጺሙ ጽልኢ ኣይሃሊኹም። ቅዱስ ዮሃንስ አፈወርቂ። በረከት ናይ ኣቦታትና ይሕደረና አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ይኹን አሜን። ብሰላም ጀሚሩ ብሰላም ዘፈጸመኒ እግዚአብሔር ኣምላኸ ዝኽበረን ዝተመስገነን ይኹን።